ተነባቢ ማዕከን ዜና ብሉምበርግ ሎሚ አብዘርጎሖ ዜና በኢራን ዝድጎፉ ጉጅለታት ፍልስጤም ትማልሰን በታ በቴል አቪቭ ንዝተፈጸመ መጥቃዕቲ ነብሰ ቅትለት ሓላፍነት ወሲዱ ከም ዘሎ ብምሕባር እስራኤል ኣብ ቃዛ ተካይደ ወታደራዊ ወፍሪ ክሳብ ዝቐጸለ ተወሳኺ ከምዚ ዓይነት ስርሒታት ኣብ ውሽጢ እስራኤል ክካየድ ምዃኑ ገሊጹ ኣሎ። በቴህራን ዝምወሉ ክልተ እስላማዊ ትካላት ሐማስን እስላማዊ ጅሃድን አበ ቴሌግራም አብዛሃቦ ሐበራዊ መግለጺ መሰረት ምግባር ትመጥቃዕቲ ከም ዝተፈጸመን ሓደ በዓል ስልጣን እስራኤል ክገልጽ እንከሎ በትነታዊ ሓደ ሓላፍ መንገዲ ከም ዝቆሰለን ተወሳኺ ጉድኣት ከም ዘይበጽሐን ገሊጹም። ኣብቲ መግለጺ ናይቲ ሽበራዊ ጉጅለ ሰራዊት እስራኤል ኣብ ቃዛ ተዘይወፂኡን ኣብ ምዕረባዊ ገማግም ዝገብሮ ዘሎ ምትእትታው ደውን ተዘያቢሉን ነብሰ ቅትለታዊ ስርሒታት ናብ ቅድሚት ከም ዘምጽእ ብምሕባር ከተማታት እስራኤል ከናውፅ ምዃኑን ገሊጹሎም። እቲ መጥቃዕቲ ዝተፈጸመ ሚኒስተር ጉዳያት ወፃኢ ኣሜሪካ ኣንቶኒ ብሊንከን ኣብ መንጎ ምምሕዳር ቀዳማይ ሚኒስተር ቤንጃሚን ናታንያሁን ሓማስን እንተወሓደም ነቲ ኣብ ቃዛ ዝካየድ ዘሎ ንልዕሊ 10 ተዋርሒ ዝጸንሐ ኩናት ንግዜ ደው ዘብል ሰምዕ ምቁራስ ተኽሲ ንክግበር ጸቕጢ ንምግባር ናብ እስራኤል ኣብ ዝኣተወሉ እዋን እዩ። ፖሊስ እስራኤል ኣጀንስ ጸጥታ እስራኤልን እቲ ድሕሪ ሰዓት 8 ምሸት ኣብ ተል ኣቪቭ ዝተፈንጀረ ፍንጀራ ሓያል ነታጉ ከም ዝነበሮን ፈተነ ነብሰ ቅትለታዊ ቦምብ ምዃኑ እውን ኣረጋጊፆም ኣለዉ። ፖሊስ ሎሚ ኣብ ጽዑቕ ፍተሻ ከም ዘሎን ህዝቢ ልዑል ጥንቃቐ ክገብር ድማ ተሓሳሲብ እዩ። ነብሰ ቅትለታዊ መጥቃዕቲ ኣብ 2000 ዓ.ም ኣብ እስራኤል ልሙድ ዓይነት መጥቃዕቲ እኳ እንተነበረ ብሰንኪ ጨፍጫፍ ሓይልታት ጸጥታ እስራኤልን ብሰንኪ ኣብ መሬት ፍልስጤም ምዕረባዊ ገማግም ባሕሪ ተዛማድ ህድኣትን ቅድሚ ኩናት ቃዛ ግን ኣዝዩ ነኪም ምንባር ዝፍለጥ እዩ። እዚ ከምዚ ኢሉ እንከሎ ኢራን መጥቃዕቲ ንምክያድ ትዳሎ ምህላዋ ብቑዕ ሓበሬታ ኣብ ኢድና ኣሎ፣ ተኽሲ ኣብ ተኸፍተሉ ግዜ ግን ስዒቡን ዝመጽእ ሓደጋ ዋጋ ክትከፍል ይግባእ ክብል ናታንያሁ ንኢራን ሎሚ እውን መልሲ ሂቡ። ቀዳማይ ሚኒስተር ቤንጃሚን ናታንያሁ ንኢራን ጥራሕ ዘይኮነ ኣብ ሊባኖስ ዝመደበሩ ዝሓየለ ምዃኑ ዝንገረሉ ብኢራን ምወላ ዝካየደሉ ጉጅለ ህዝቡላህ እውን ዓሪፉ ክቕመጥ ዝመኸረ ቤንጃሚን ትማል ሰንበት ሰሙናዊ ኣኼባ ካቢነ ሚኒስትራት ኣብ ዝጀመረሉ ብዝሃቦ መግለጺ እስራኤል ካብዞም ተጻባእቲ ንዝመጽእ ዝኾነ ይኹን ስግኣት ነብሳ ንክትከላኸል ድልውቲ ምዃና ብምሕባር ኪኖ ምክልኻል መጥቃዕቲ ክህሉ ምዃኑ እውን ኣንፊትሎም። ንነብስና ክንከላኸል ቆሪፅና ኣለና፣ ካብ ዝኾነ ኣንፈት ከጥቃዕና ዝደፍር ጸላኢ፣ ካብ ዝኾነ ታሪክ ዘይተረኣየ ኣዝዩ ከቢድ ዋጋ ክንህቦ እውን ተዳሊና ኣለና ምባሉ ስዒቡ ትማሊ ህዝቦላ ካብ ደብ ሊባኖስ ከቢድ ደብዳብ ክካየድ ውዒሉ ኣሎም። ብተወሳኺ እስራኤል ኣብ ጸጥታዊ መትከላታ ዘለዋ ተወፋይነት ከም ዘይተደራደረሉ ዝገለጸ ተቀዳሚ ሚኒስተር ኣብ መንጎ እስራኤልን ሓማስን ዘሎ ዝተሓላለኸ ባህሪ ዝርርብ ሰላም ፍረ ክሳብ ዝህልዎ ዝተጨወየ ዜጋታት እስራኤል ክሳብ ዝምለሱን ዘተ ክቕጽል ምዃኑን ገሊጹ ኣሎም። እስራኤል ብመንጎኘት ቀጠር ኣሜሪካን ግብፅን ምስ ሓማስ በተዘዋዋረ ልዝብ ኣብ ተቕፅለሉ ዘሎ እዋን ምድላው ኩናትን ድብዳባትን ምልዋጥ ሮኬታትን ዝረኣየሉ ዘሎ ኮይኑ ብዙሓት ተንተንቲ ከም ዝገልጽዎ ኢራን ግዜ ሸሚታ ኩሎም ሓይልታት ኣብ ምውሃድ ዕውት ስራሕ ትሰርሕ ምህላውን ገሊፆም ኣለዉ። እቲ ኣብ ዝሓለፈ ሰሙን ኣብ ቀጠር ከተማ ዶሓ ዝተኻየደ ዝርርብ ኣብቲ ብ7 ጥቅምቲ 2200 እስራኤላውያን ዝተቐተለሉ መጥቃዕቲ ብሓማስ ዝተሓዙ እስራኤላውያንን ጆሆ ንምምላስ ዝዓለመ ኮይኑ ብዘይፍረ ድማ ተበቲኑ እዩ። ይኹን እምበር ኣብ መንጎ ክልቲኦም ወገናት ብፍላይ ኣብ ቁልፉ ጉዳያት ኣብ ሰብኣዊ ሓገዛትን ምስ መራፋሕን ተኽሲ ዶም ምባል ኣብ ሓይልታት ምክልኻል እስራኤል ኣብ ቃዛን ኣብ ስምምዕ እንተበፂሑ ነቲ ዘይሰማምዖም ነጥብታት ንምቅርራብ መንገዲ ከም ዝኸፍት ተኣንፊትሎም። እዚ ከምዚ ኢሉ እንከሎ ኣብ ባይታ ዘሎ ኩነታት ዘይርጉእ ኮይኑ ይቕፅል ምህላውን ኣብ ኣንፈት ኢራን ምድላው ኩናት ኣብ ዝጋደሉ ዘሎ ግዜ ነፈርቲ ውግእ እስራኤል ትማል ሰንበት ምሸት ኣብ ደቡባዊ ሊባኖስ ንዝነበረ ሮኬት ላውንቸር ህዝቡላ ወቂዐን ከም ዘዕነዋ እስራኤል ክትገልጽ እንከላ እዚ መጥቃዕቲ እዚ ኣብ ላዕላይ ገሊላ ንዝተፈፀመ መጥቃዕቲ ህዝቡላ ምላሽ ምዃኑ እውን ወሲኻ ገሊጻ ኣላ። ሓይልታት ምክልኻል እስራኤል ካብ ሊባኖስ ናብ ሰሜናዊ እስራኤል ዝካየድ ዘሎ ተኽሲ ሮኬታት ቀጻሊ ምላሽ ዝህብ ዘሎ ኮይኑ ሊባኖስ ህዝቡላህ እስራኤል ውግእ ከይትገጥም ኣብ ልዕሊ እቲ ሃገር ከቢድ ዕንወት ከይስዕብ መንግስቲ ሊባኖስ ክብዲ ሓቂፉ ምህላውን ተንተንቲ ይገልጽ እዮም። እቲ ሰፊሕ ዘባዊ ጽልዋታት ናይቲ ግጭት እናተጋህደ ይመጽእ ኣብ ዘለወሉ እዋን ነፈርቲ ኩናት ዓባይ ብሪጣንያ ኣብ ሰማያት እስራኤል ክንዝበያ ከለዋ መራኽብ ኩናት ኣሜሪካን ጀርመን እውን ኣካል ናይ ዝሓለዋ ሰማያት እስራኤል ምስ ነፈርቲ እስራኤል ተዋዲደን ምህላውን ይግለጽ እዩ። ቀንዲ ደጋፊት ሓማስን ህዝቡላህን ዝኾነት ኢራን ናብ ቴሄራንን ቤይሮትን ዝተፈጸመ ቅትለት ላዕለወት ሓለፍቲ ሓማስን ህዝቡላህን ስዒቡ ሕነን
ንምፍዳይ ትዳሎ ምላዋን ዝምዕ ባለ ዘይን ማሕበረሰብ ዓለም ኣብሻቆለት እቲ ከምዘሎን እቲ ግጭትና በሰፊሕ ዘባው ኪናት ክፈስስ ዝኽእልተ ክእሎታት ምዕባዩ ስክፍቱ እናወሰኸ ክመፅፀኒሕ እዩ። ኢራን ነቲ ኣብ ልዕሊ እስራኤል ከተካይዶ ተሓስብ ዘላ ናይ ሕነ ምፍዳይ መጥቃዕቲ ዝርርብ ሰላም ቃዛ ተተዓዊቱን ሰራዊት እስራኤል ተኽስ ደው ተቢሉን መጥቃዕቲ ከምዘይተካየድ ሓቢራ እኳ እንተነበረት እቲ ዘተ ብዘይፍረ ምብታኑ ነቲ ተስፋታት ኣፀልሚት ወ እዩ። ኢራን ናብ መግለጽያ ምዕራባውያን ሃገራት ንእስራኤል ዝገብሮ ዘሎ ተወሳኺ ሓለዋታት ንፍልስጥማውያን ኣብ ፖሊሲ ኣፓርታይድ እስራኤልዮም ብሮም ከም ዘሎን ኣብ ዝተጎበጠ ግዛኣታት ሓዊስካ ኣብ ቃዛ እስራኤል ትገብሮ ዘላ ጨፍጫፍ ኣብ ልዕሊ እስራት ፍልስጥማውያን ዝፍፀም ግህሰትን ኣብ ምዕረባዊ ገማግም ባሕሪ ቁፅሩ ዘይሕጋዊ ሰፈራታት እናወሰኺ ይኸይድ ምህላው ብምኽሳስ እዚ ደው ንምባል ምዕረባውያን ክሰርሐ ይግባእ ክትብል መረረታት ኣቕሪበ እያ። ሻፎቅ ኒውስ ሎሚ ኣብ ዘውፅኦ መግለፂ ሚኒስተር ምክልኻል እስራኤል ዩኣፍ ጋላንት ስምዕ ምቁራፅ ተኽሲ ቃዛ እንተዘይተበፂሑ ጀሆታት እስራኤል ብዘይምፍትሖም ናብ ወላዲተ ሃገሮም እስራኤል ክኣቱ ይግበር ብዘይምህላውን ንህዝቡላህን ኢራንን ዘሳትፍ ዘይዕገት ዘባዊ ኩናት ክካየድ ምዃኑ ኣጠንቂቕሎም። ጋላንት ዝሃቦ መጠንቀቕታ ሚኒስተር ጉዳያት ውፅእ ኣሜሪካ ኣንቶኒ ብሊንከን ኣካል ናይቲ ኣሜሪካ ኣብ ቃዛ ተኽሲ ዶ ንምባል ምልዋጅ ጀሆ ንምግባርን እትገብሮ ዘላ ፃዕሪ ናብ እስራኤል ኣብ ዝኣተወሉ እዋን እዚ በዓል ስልጣን እዚ መግለፂ ዝህብ ዘሎም። ብሊንከን ኣብ ዝሃቦ መግለፂ እቲ ዝርርብ ኣብ ወሳኒ ህሞት ከም ዘሎን ክልቲኦም ሓማስን እስራኤልን ድማ ነቲ ፃዕርታ ዘተ ሰላም ክቕበሉ ኣሜሪካ ኣብ ምድፋ ልዑል ታራ ከምተፃወት ይገሊፁ። ሚኒስተር ምክልኻል ጋላንትን ቀዳሚ ሚኒስተር ቤንጃሚን ናታንያሁን ነቲ ምይጥ ኣብቲ ሕጂ ዘሎ ካቢነ ኩና ዝድረ ዘይኮነስ ኣብ ስምዕ ምቁራፅ ተኽሲ ቃዛ ሙሉእ ዘተ ካቢነ ሚኒስትራት እስራኤል ክፅውዕ ምዝሳማዕ ጥራሕ ምዃኑን ገሊጹሎም። በዚ ምክንያት ኣብ መንጎ ኣፍ ጋላንትን ቀዳማይ ሚኒስተር እስራኤል ቤንጃሚን ናታንያሁ ናይ ሓሳብ ክፍተት ኣጋጢሙ ከም ዘሎ እዮም ተንተንቲ ዝገልፁ ዘለዉ። እስራኤላዊ ቻነል 12 ጋላንት ኣብ ሰፍሐ ዘተ ምፅራር ከም ዘለዎ ዝገለፀት ኮይና እቲ ብዛዕባ ትስምዕ ዝግበር ምይጥሩ የሃገራዊ ኣገዳስኒ ዘለዉ ኮይኑ ኪኖት ጀሆታት ንምምላስ ዝቐርብ ቅድሚ ኩነት በዚ ተቐፂሉ እቲ ኩነታት ናብ ዘባዊ ኩናት ክዓቢ ከም ዝኽእል ገሊፁ ክትብል ይሓቢራ። ጋላንት እስራኤል ኣብ እስትራቴጂካዊ መስቀላዊ መንገዲ ከም ዘላ ከም ዝሓበረን ብዘይ ስምምዕ ዝቕፅል ዘሎ ኩነታት ወታደራዊ ምዕባሉ ሓደጋ ክወልድ ከም ዝኽእል ብምሕባር ኣብ መወዳእታ ናብ ደው ዘይብል ዘባዊ ኩናት ህዝቡላህን ኢራን ዝሳተፈ ክዓርግ ከም ዝኽእሉን ኣጠንቂቕሎም። ስለዚ ዘተ ብኸመይ ከም ዝካየድ ስልጣን ናይዚ ኩነታት ኣብ ሙሉእ ካቢነ ሚኒስተራት ክዓርፍ ኣሎ ከም ዝበለ ይተሓቢሩ። ኣብዚ ሕጂ እዋን ሙሉእ ካቢነ ሚኒስተራት ነቲ ናይ መወዳእታ ስምምዕ ከፅድቕ ትፅቢ ዝግበረሉ ኣብ መፍታሕ ጭውያት ርኡይ ምዕባል ምዝህሉ ምዃኑ ዝሓበረ ጋላንት ንናታንያሁ ክልተ ግዜ ፈለማ ሓሙስ እንደገና ድማ ሰንበት ሰለስተ ላዕለዎት ሰበስልጣን ፀጥታ ዝተረኽብሉ ምስ ምላእ መንግስቲ ዘተ ክግበር ከም ዝተማሓፀኖ ዝንገር ዘሎ ኮይኑ እዚ ድማ ኣብ መንጎ ሰበስልጣን እስራኤልን ኣብ ጉዳይ ህሉ ኩነታት ክፍተት ናይ ሓሳብ ከም ዘሎ ዘመላኽት ምዃኑ ተንተንቲ ገሊፆም ኣለዉ። ብሮኽ መዓልቲ